ካብቲ ዝጎድኣካ ፈጺምካ እንተዘይሓዊኻ፣ ኣብቶም ዘይበደሉኻ ሰባት ክትብድል፣ መሊስካ እውን ካብኦም፣ ካብቶም ጥዑያት ትብሎም ሰባት ክትርሕቕ ኢኻ ትጅምር። ህይወት ንዓይ ከምኡ እያ ገይራትኒ። እዚ ማለተይ ግን ድሕሪ ብዙሕ ዓመታት እየ ከምዚ ምዃኑ ዝተረዳእክዎ እምበር፣ ካብ ብዙሓት ሰባትሲ ተገሊለ እየ። ስድራይ ነቲ ኣነ ዘፍቀርክዎ ኣካል መታን ከይከስሮ ኢሎም፣ ንዓይ ከኣ ሕማቕ ከይስምዓኒ ከመርዕዉኒ እዮም ፈቒዶም። ምስዚ ሰብ እዚ ኣዝየ ተፋቒረ እየ። እዚ ሰብ ድማ ንዓይ ዝገበረለይ ውዕለት ኣዝዩ ዓቢ እዩ። ኣብቲ ሽዑ ሰዓት ኣውቲስታ ስለ ዝነበረ ንዓይ ብጣዕሚ ጠቒሙኒ። እዚ ማለት ግና ንውልቃዊ ህይወተይ መታን ጸቢቐ ንኽረአ ዘይኮነስ፣ ንስድራይ እውን ካብ ባይታ እዩ ኣተንሲእዎም። ህዉኽ ኣይኮነን፣ ትዕግስተኛ እዩ። ብጣዕሚ ከኣ መስተውዓሊ። ኣብ ስራሕ ዘለዎ ኣረዳድኣ ከኣ ኣዝዩ ንፉዕ። ደኺመ ዘይብል፣ እዚ ክኸውን ዘይክእል እዩ ድማ ዝብል ቃላት ኣብ ኣፉ ተረኺቡ ኣይፈልጥን እዩ። ተመርዒና ኣብ ካልኣይ ዓመትና ኢና ቀዳማይ ውሉድና ዝሓቖፍና። ውላድና ልክዕ ኣብ ካልኣይ ዓመቱ ከኣ ሰብኣየይ ብስራሕ ምኽንያት ኣርሒቑ ይገይሽ እሞ፣ ንንውሕ ዝበለ ግዜ ጠፊኡ ድሕሪ ምቕናዩ፣ መሊሱ ከኣ ናባና ተመልሰ። ኣነ ምድንጓዩ ኣየሻቐለንን፣ ግን እንታይ ኮይኑ ዘይድውለለይ፣ እንታይ ኮይኑኸ ደሃየይ ዘይፈልጥ ብምባል'የ ኣነ ኣብ ሻቕሎትን ኣብ ራዕድን ዝኣቱ ዝነበርኩ። ኣብ ከምዚ ኩነታት ኮይነ ክዛረቦ ከለኹ፣ ናይዚ በዓል ቤተይ ባህሪ ፍልይ ዝበለ እዩ። ኣብ ትዕግስቲ ኮይኑ እዩ ዝዛረበኒ። ማለት፣ ልክዕ ከምቲ ናተይ ኣመላልሳ ዘይኮነስ፣ ዘህድእ ዘረባን፣ ከምቲ ኣቦታትና ክብሉ ከለዉስ፣ ልኡም ምላሽሲ ንልቢ የሐጉሶ ድዩ ዝበሃል? ልክዕ ከምኡ ኮይኑ እዩ ዝምልሰለይ። እዚ ሰብኣየይ እንታይ ዓይነት ባህርን እንታይ ዓይነት ስነ ምግባር ርእዩ እዩ ዓብዩ ብጣዕሚ እዩ ዝገርመኒ። ከምዚ እንዳበለ እዩ ከኣ ኩሉ ሳዕ ዘህድኣኒ። ኣነ ብጣዕሚ እየ ዝሕጎሰሉ። እንተኾነ ግን እዚ በዓል ቤተይ ሓሚምዎ ዘይፈልጥ ሕማም እንዳሓመመ ብጣዕሚ እዩ ኣሸጊርኒ። ከምኡ ዓይነት ሕማም ሓሚሙ ኣይፈልጥን እዩ። ብጣዕሚ እዩ ኣካላቱ ተጸሚቑ፣ ዓጽሙ ጥራይ ክረአ ዝተረፈ። መሊሱ ከኣ ልክዕ ኣብ 6 ወርሒ እቲ ዝነበሮ ሰውነት ብቑርብተይ እንዳተመልሰ ይመጽእ እሞ መሊሱ ከኣ ይሓምም። ጠቕላላ ክቆጻጸሮ ዘይክእል ሕማም። ርእሲ ሕማም ከይትብሎ ርእሱ ጥራይ ኣይኮነን ደቐንዝዎ፣ ከብዱ ጥራይ ከይትብሎ ከብዱ ከኣ ኣይኮነን። ድንግርግር ኢልኒ፣ ሰማይ ክጽልምተኒ፣ መሬት ከኣ ክገላበጠኒ እዩ ጀሚሩ። ምኽንያቱ እዚ ሰብኣየይ ኩሉ ነገርና እዩ ነይሩ። ንሱ ሓሚሙ ካብ ዝድነስ ኣነ የዕሪፈ ኣይፈልጥን እየ። ድቃስ ካብ ዓይነይ በሪሩ፣ ብዛዕባ ጥዕንኡ ጥራይ ክሓስብ፣ ንወደይ እውን ክንድቲ ግዲ ኣይሃብክዎን። ሕክምና ድሕሪ ምምርማርና ከኣ ናብ ወጻኢ ሕክምና ክኸይድ ከም ዘለዎ ክጽሕፉሉ ምዃኖም ነገሩኒ። ኣነ እዚ ኩሉ ዓቕሚ ካበይ ከምጽኦ ኢለ ኮፍ ኢለ እንዳሓሰብኩ ከለኹ ግን፣ እቲ ዝተሰለምክዎ ወርቂ ዋላ ዘይሸጦ ንሰብኣየይ ዘይከውን ድየ? ደሓርከ ውሉደይ ኣቦ ዘይብሉ ኮይኑ ድዩ ክዓቢ? ብምባል ወርቀይ፣ ሞባይለይ፣ ኮታስ እቲ ከውጽእ ዝኽእል ኩሉ ነገር ናብ ዕዳጋ ኣውረድክዎ። እቲ ገንዘብ ሒዘ ከኣ ጉዕዞይ ጀመርኩ። መጀመርታ ዝኸድክዎ ናብ ሱዳን እዩ ነይሩ። ኣብ ሱዳን ብዙሕ ገንዘብ ዋላ እኳ ተዘይጥፋእኹ፣ ግን ጥዕና ሰብኣየይ ክምለስ ኣይከኣለን። ሕማሙ ነቶም ሓካይም ክንጽረሎም ስለ ዘይከኣለ ከኣ፣ መሊሰ ናብተን ናብ ኤስያ ዝርከባ ሃገራት ክኸይድ ከም ዘለኒ ነገሩኒ። ብኸምኡ ከኣ ንኢንድያ ከድኩ። እቶም ኣብ ህንዲ ዝረኸብክዎም ሓካይም ንሶም ይሕሹ፣ ግን እንግሊሽ ስለ ዝነበሩ ብጣዕሚ እዮም ኣሸጊሮምኒ። ሰብኣየይ ደሓን ይመስል ኣብ ዝበልኩሉ እዋናት ክዛረብ፣ ክበልዕ ምስ ጀመረ፣ በቃ ተስፋይ ተመሊሱ። እንተኾነ ጉዳይ ጥዕና፣ ሕጂ ጽቡቕ ኣለኻ ትብሎ፣ ጽባሕ ከኣ ሕማቕ ኣሎ ይብሉኻ። ኩሉ በቃ ዘይረጋገጽ ኮይኑኒ፣ ኣብ ሻቕሎት ኮይነ እየ ደሃይ ሰብኣየይ ድፈልጥ ነይረ። ሙሉእ ብሙሉእ ግና ክተኣማመን ኣይከኣልኩን። ንመበል ካልኣይ ግዜ ሰብኣየይ እዚ ሕማም እዚ ደጊስዎ፣ ኣብ ዓራት ኣብቲ ዘይረአ ቦታ ኣወዮም ኣደቂሶሞ። ብቕልጡፍ ካብኡ ድሕሪ ምውጽኦም ከኣ ወረቓቕቲ ጽሒፎም፣ ንሕና ነዚ ሕማም እዚ ሕጂ ክንፈልጦ ኣይከኣልናን ዘለና፣ ስለዚ ቀልጢፍኪ ንሕና ሪፈር ክንጽሕፈልኪ ኢና፣ ናብ ጀርመን ትኸዲ ኢሎም ተቐላጢፎም እቲ ወረቓቕቲ ጸሓሒፎም ሃቡኒ። ብዘይ ምድንጓይ በተን ዝነበራኒ ገንዘብ ተዓጻጺፈ ከኣ ኣነ ናብ ጀርመን ከድኩ። ናብኡ ዝሰደዱኒ ምኽንያት ሕማሙ ክንጽረሎም ስለ ዘይከኣለ እዩ። ምኽንያቱ እዚ ሕማም ልቢ ክብሉኻ ትጸንሕ፣ ገሊኦም ከኣ ካንሰር እዩ ክብሉኻ ትጸንሕ፣ ገሊኦም ከኣ እዚስ ካልእ ሕማም እዩ ንሕና ኣይነጸረልናን እንዳበሉ ንርእሰይ ክሳዕ ዝጽለል እዮም ገይሮምኒ። ኣብ ጀርመን ምስ ኣተኹ ግና ሓንቲ ዝፈልጣ መሓዛና ኣነ ምምጸኢ ስለ ዝፈለጠት ተቐላጢፈ እያ ናብቲ ዘለኹዎ ሕክምና ዝመጸትኒ። በቲ ናተይ ህይወት ዘጋጥመኒ ዘሎን ተሻቒላ እንዳ ነብዐት፣ እዋይ እዛ ሓፍተይ፣ ኣነ ኸኣ ደሃይኪ ክገብር ኢለ ዘይረኸብኩኽስ ኣብዛ ሕጂ እዋን ተራኺብና፣ እንታይ ዓይነት ሰብ እየ በጃኺ? ኢላ በቲ ንሳ እትኽእሎ መጠን ብቋንቋ ድዩ ብገንዘብ ድዩ ክትሕግዘኒ ጀመረት። ናይ ሰብኣየይ ጥዕና ኣብ ኣዝዩ ኣፍራሒ ዝኾነ ኩነታት ኣብ ዝበጽሓሉ እዋን ድማ እዞም ጀርመናውያን ዝኾኑ ሓካይም፣ ኣጆኺ ሕጂ ኣይትሻቐሊ፣ እዚ ሕማም ካልኦት ክፈልጦ ኣይክእሉን እዮም፣ ናትና መሳርሒ ግና ስለ ዝፈልጦ ሕጂ ፈሊጥናዮ ኣለና፣ ኣይትሻቐሊ ኢኺ፣ ኮፍ በሊ፣ ኪዲ ሻሂ ስተዪ ኸኣ ኢሎም ነቲ ዝነበረኒ ጭንቀት ኣንቢቦም ከዕርፍ ሰደዱኒ። መሓዛይ ካብ ስርሓ እንዳወጸት ንዓይ ከተዛውር፣ ካብ ገዛኣ ኸኣ መግቢ ሒዛ ክትመጽኣኒ በቃ ኣይረብረበትን። ንልዕሊ 4 ወርሒ ምስ ገበርኩ ኣብቲ ጀርመን፣ ንዒ መሓዛይ መዓረይ፣ ንስኺ ናብ ወድኺ ኺዲ፣ ኣመት ወድኺ ግበሪ፣ ኣነ ንሰብኣይኪ ከምቲ ዝግባእ ገይረ ክከናኸኖ እየ በለትኒ። ነዛ መሓዛይ እዚ ኩሉ ሸኽሚ ደርብየላ ክኸይድ ኣነ ሕልናይ ኣይፈቐደለይን። ስለዚ ኸኣ ኖ ኖ መሓዛይ፣ ኣነ ትሕመቕ ትጸብቕ ኣነ ኣብ ጎኒ ሰብኣየይ ክኾን ኣለኒ። እስኺ ኸ እንታይ ገበርኪ? እስኺ ብሕጅስ ሓዳር ኣለኪ፣ ስራሕ ኣለኪ፣ ናብራ ኤውሮጳ ኸኣ ዘይንፈልጦ ዶ መስለኪ? ኢለ ተዛረብክዋ። እዛ መሓዛይ ግን ኣዝያ እምንትን ትግህትን ስለ ዝነበረት፣ ብኣይሲ ኣይትሸገር፣ ደሓን ጸገም የብሉን። ንዓይ ኣይጸግመንን እዩ። ልክዕ ከምታ ንስኺ ትከናኸንዮ፣ ከምኣ ገይረ ክከናኸኖ እየ። ደሃዩ ኸኣ እንዳደወልኩ ከፍልጠኪ እየ። ተዘይኮይኑ፣ ከምዛ ሕጂ ንስኺ ዝመጻኽያ፣ ትኬት ከፊለ ባዕለይ ከምጻኪ እየ መሓዛይ መዓረይ፣ ኢላ ልበይ ክሳዕ ዝርስረስ ተዛረበትኒ። እዚ ኩሉ ሓላፍነት ገዲፈላ ክኸይድ ስለ ዘይደለኹ ግን ንልዕሊ 3 መዓልቲ ተዛረበትኒ። ኣብ መበል ራብዓይ መዓልቲ ግን ኣነ በቃ በሊ እሺ፣ ከም ፍቓድኪ ይኹን፣ ይኣምነኪ ኣነ፣ እምነተይ ከኣ ኣይትጠልምንን ትኾን ግዲ፣ በልክዋ። እዛ መሓዛይ ብኣይ እሞ ኣይትሻቐሊ ኢኺ፣ ልክዕ ከምታ ንስኺ ትሕዝዮ ገይረ ከምኣ ክሕዞ እየ፣ ንስኺ ግን ኪዲ፣ ካብ ሓልዮት ዝተበገሰ እዩ እኮ መሓዛይ መዓረይ፣ ኢላ ተዛረበትኒ። ድሕሪ ሰሙን ከኣ ናብ ሃገረይ ተመለስኩ። ደሃይ ውሉደይ ክሰምዕ ብጣዕሚ እየ ዝደሊ። በቲ ኸኣ ደሃይ ሰብኣየይ። ክልቲኦም ክልተ ዓለም ኣይኮኑን፣ ግን ሓንቲ ዓለም እዮም። ኣብዛ ሓንቲ ዓለም ከለኹ ግን ርእሰይ ኣብ ክልተ ክምቀል ደልዩ። ሰብኣየይ የሻቕለኒ፣ ወደይ ከኣ የተሓሳስበኒ። ከምዚ እንዳበልኩ ኸኣ ደሃይ ሰብኣየይ እንዳሰማዕኩ ንነዊሕ እዋን ጸናሕኩ። እንተኾነ ግን ሓደ መዓልቲ ዘሰንብድ ዜና እየ ሰሚዐ። ሰብኣየይ ዓሪፉ ተባሃልኩ። ኣነ ክቆጻጸሮ ኣይከኣልኩን። እንተ ዝዓርፈለይ ኢለ ጸልየ ኣይፈልጥን እየ። ስለምንታይ ግን እዚ ነገር ኣጋጢሙ? ብጣዕሚ እየ ሓዚነ። ንኣምላኽ ኣማሪረየ እየ፣ በዲለየ እየ እንዳበልኩ ኣብዚ መሬት ፈፈው በልኩ። ዝርድኣኒ ሰብ፣ ከምዚ ኸማይ ኮይኑ ክበኪ ዝኽእል ሰብ የለን እንዳበልኩ በቃ ንርእሰይ እንዳነጸኹ፣ ዋይ ሰብኣየይ፣ ዋይ ሰብኣየይ፣ ኣብኡ ተዝጸንሕ እኮ ምሓወኻ ነይርካ፣ ዋይ ሰብኣየይ፣ ሰብኣየይ እንዳበልኩ መሪር ብኽያተይ በኽየሉ። ኣይከኣልኩን። ምኽንያቱ የዒንቱ እንዳረኣኹ ዝነብረን ዝጓዓዘን ዝነበርኩ መንገድታት፣ ሕጂ ግና ብዘይ ናቱ የዒንቲ ከመይ ገይረ ክኽእሎ እየ? ናበይ ገዲፍካኒ ኸይድካ? ኩሉ ሳዕ ብውሽጠይ ዝዛረቦ ዘረባ እዩ። ክሰግሮ እንተበልኩ ከመይ ገይረ ክሰግሮ? እዛ መሓዛይ ከኣ ከተጸናንዓኒ ኢላ ደወለትለይ። ኣብ ኢደይ ዝኾነ ገንዘብ ስለ ዘይነበረኒ፣ ነቲ መምጽኢ ሬሳ ዝኸውን ገንዘብ የብለይን። ስለዚ በጃኺ ሓግዝኒ በልክዋ። ንሳ ኸኣ ከይበልክኒ ኸኣ እምበር፣ ኣነ ወዳዲኤልኪ እኮ፣ ንዑ ክነግረኪ ኢለ እኮ ደዊለልኪ በለትኒ። በቲ ንሳ ከምኡ ምሕጋዛ ንዓይ ዓቢ ተስፋ እዩ። ሰብ ኣለኒ ክብል ከማን ክኢለ ኣለኹ። መዓልቲ ኣብ ርእሲ መዓልቲ እንዳተተኻኸአ ኸኣ ናይ ሰብኣየይ ሬሳ ዝመጻሉ ግዜ ኣኸለ። ካብቲ ዓዲ ወጻኢ ኸኣ መጸ። ብብርቱዕ ብኽያትን ብኽንደይ ኣህዛብ ድማ ሰብኣየይ ስርዓት ኣቀባብርኡ ተፈጸመ። ስለ ዝመጸ ሬስኡ ኣይሕጎስን እዩ፣ ግን የሕዝን እዩ። ሓዘነይ ክቆጻጸሮ ኣይከኣልኩን። ክሳብዚ ሕጂ እዋን ኣብ ልበይ፣ ኣብ ኣዒንተይ እንዳተመላለሰ ንህይወተይ ተቖጻጺርዋ ይርከብ ኣሎ። ከምዚ ኢልና ስርዓት ቀብሪ ናይ ሰብኣየይ ምስ ወዳእና፣ ልክዕ ኣብ 2 ወርሒ ሓንቲ ሰበይቲ ናብቲ ኣነ ኮፍ ኢለሉ ዝነበርኩ ሳሎን መጸትኒ እሞ፣ "ትፈልጥኒ ዶ?" በለትኒ። ኣነ "ኣይፈልጠክን እየ፣ ኣበይ ኢና ንፋለጥ? መልክዕኺ ግን ኣይሓደሰንን" በልክዋ። "እወ፣ ጽቡቕ ኣለኺ። ኣነ መሳርሕቲ ሰብኣይኪ እየ።" "ኦ፣ እሞ ንዒ ኮፍ በሊ፣ ኮፍ በሊ፣ እንታይ ትገብሪ ጽቕጥ ኢልኪ ደኣ? ንዒ ኮፍ በሊ፣ ንዒ ማይ ሃብዋ" ኢለ ከስተናግዳ ጀመርኩ። ንሳ ግን "ኮፍ ክብል ኣይመጻኹን፣ ክዛረበኪ እየ መጽየ" ደው ኢለ ኸኣ ክዛረበኪ እየ። እዚ ሕጂ ንስኺ ሰብኣየይ እዩ ኢልኪ ስርዓት ቀብሩን ሓዘኑን ትገብርሉ ዘለኺ ኣፍርስዮ። እዚ ሰብኣየይ ትብልዮ ዘለኺ ንዓይ ሰብኣየይ እዩ። ክበጽሑኒ እንድሕር ደልዮም ኣብ ገዛይ መጺኦም ይብጽሑኒ ኢላ ተዛረበትኒ። ኣነ እንታይ እያ ትኾን ደላ እዛ ጓል? ተጋጊኺ ኣለኺ፣ መን እዩ እቲ ሰብኣይ ክትብልዮ ዘለኺ ዝሓፍተይ? ኢለ ሓተትክዋ። እታ ጓል ግን ብርእሰ ምትእምማን እወ እዚ እዩ ሰብኣየይ ኢላ መልክዑ ኣርኣየትኒ። ኩሉ ሰርቲፊኬት ናይ መርዕኦም ከኣ ኣርኣየትኒ። እዋእ፣ መዓስ መዓስ ደኣ እዚ እሞ ኣርኪብኩምሉ? ኢለ ተዛረብክዋ። ንሳ ኸኣ ኣበይ እሞ ትፈልጢ ንስኺ? ድሕሬኺ ደኣ እሞ ሸንዲሕኪ እኮ ንሱ። ንዓይ እኮ ዝፈትወኒ፣ ንዓይ እኮ ዝኣምነኒ በለትኒ። እዛ ሓፍተይ፣ እዚ ሰብኣየይ ትብልዮ ዘለኺ ኣይኣምነክን እየ፣ ብኸመይ ክኣምነኪ ይኽእል? እንታይ ኢኺ ትብልኒ ዘለኺ? ኢለ ካልኣይ ሓዘን ኮነኒ። እንታይ እያ ትብለኒ ደላ ኢለ ብውሽጠይ ክሓትት መልሲ ስኢነሉ። በቃ ነቲ ሕቶ ጥራይ እንታይ እያ ትብል ደላ? እንታይ እያ ትብል ደላ? ድብል ጥራይ ዝደጋገመኒ ኣብ ውሽጠይ። ብድፍረት ግን ከምዚ በለትኒ። እቲ ነዊሕ እዋን ጠፊኡ ናባኺ ዝመጸሉ ዝነበረ እዋን ናባይ ዝመጽእ ነይሩ። እዚ ንዓይ እውን ይጠፍኣኒ ስለ ዝነበረ ናባኺ እዩ ዝኸይድ ዘሎ ማለት እዩ ኢለ እየ ሕጂ ገምጊመን ወዲኤን ዝነግረኪ ዘለኹ። እምበር ዝሓዝክዎን ዘይሓዝክዎን ጭብጢ ስለ ዘለኒ ኣይኮነን። ኣብ ሞባይለይ ከኣ ኣለኒ ምስኡ ዝተሰኣልክዎ ናይ መርዓ። ሓደ መዓልቲ ከኣ ዓመተይ ከኽብር ኢሉ መጺኡ ነይሩ ኢላ ምስ ተዛረበትኒ ኣውያተይ ደርጒሐዮ። እንታይ እያ ትብለኒ ደላ? እዚ ኣነ ዝኣምኖ ሰብኣየይሲ ከምኡ ገይሩ? ኢለ ውሽጠይ ክመክኽ ክሳዕ ዝደሊ ኮንኩ። ወሲኻ ኸኣ በሊ ኣነ እውን ኣኸለኹ ክነግረኪ ናይ ሓሙሽተ ወርሒ ጥንሲ ሒዘ ኣለኹ ካብኡ በለትኒ። በቃ መወዳእታ ዓለም ኮይኑ። ንመን ዳ ኢና ክንኣምን? ንመን ዳ ኢና? እንዳበልኩ ነዚ ወርቀይን ጨርቀይን ሸይጠ ሕክምንኡ ጥራይ ከይኣኽሎ ኩሉ እንትንኡ ኣነ ዝመላእኩሉ ሰብ እንታይ ኮይኑ ግን ሕጂ ከምዚ ገይርኒ ኢለ ተዛረብክዋ። ንሳ ኸኣ ኣበይ እሞ ትፈልጢ ንስኺ? የለኽን እኮ ኣብዚ ዓለም የለኽን። ሰብኣይኪ ኣበይ ይኸይድ፣ ሰብኣይኪ ኣበይ ይኣቱ፣ እስኺ ኢኺ ክትቆጻጸርዮ ዝግብኣኪ ነይሩ በለትኒ። ቅኑዕ ዋላ እኳ ተነበረ ዘረባኣ፣ ኣብቲ ሽዑ ሰዓት ግን ንዓይ መጸናንዒ ቃላት ደኣ እዩ እምበር መሊሱ ዘጓሃህረኒ ዘረባታት ኣይደለኹን። ስለዚ ኸኣ ውጽለይ በሊ ሓራይ ርእየኪ ኣለኹ ኢለ ዓው ኢለ ተዛረብክዋ። እተን ምሳይ ዝነበራ መተሓዝንተይ ከኣ ሒዘናኣ ነታ ጓል ወጻ። ንዓይ ከተውጻኒ ኢለ ኣይኮንኩን እኮ መጺአ ዘለኹ። እዚ ሓዘን ግን ዕጸውኦ። ምኽንያቱ ሓቀኛ ሰበይቱ ኣነ እየ። ኣብቲ ናተይ ቤት መጺኽን ሕዘናሉ። ተዘይኮይኑ እዚኣ ካልኣይቲ ሰበይቱ እያ። ብድፍረት ክትዛረብ ጀመረት። ኣነ ናይ ሓሙሽተ ወርሒ ኮንክን ዲኺ ጥንሲ ሒዝኪ ዘለኺ? ኣነ ኸኣ ካብኡ ወዲ 3 ዓመት ቆልዓ ኣለኒ ምስ በልክዋ፣ ንሳ እውን ግራ ኣትይዋ፣ በቃ ንኽልቴና ተጻዊትልና እዩ ማለት እዩ ኢላ ኣብ ሓደ እምኒ ኮፍ በለት። ንምሸቱ ግን ኣይረኣኽዋን። ካልኣይ ሳዕ ከኣ ድሕሪ ክልተ ሰሙን ልክዕ ሓዘነይ ምስ ዓጸኹ መጸትኒ። በቲ ዝነበረና ኣዘራርባ ተቐይማትለይ ከይትኸውን ብምባል እያ ቀዲማ ይቕሬታ ኣይትሓዝለይ። ኣነ ስምዒታዊት ኮይነ እየ ሽዑ መጺአኪ። ከምዚ ምዃኑ ከኣ ኣይፈለጥኩን። ንኽልቴና ከኣ ኣደናጊርና እዩ በለትኒ። ከምዚ ኢላ እናተዛረበትኒ ከላ ኣብ ኢዳ ሓደ ብራሽሌት ረኣኹ። ንሱ ኸኣ ወርቂ እዩ። ናይ መን ደኣ እዩ እዚ ወርቂ ኢለ ሓተትክዋ። ንሳ ኸኣ ሰብኣየይ ዝሃበኒ እዚ ብኹርዓት ተዛረበትኒ። ኣነ ከምኡ ኢላ ምዝራባ ኣይጸላእክዎን፣ ምኽንያቱ እንታይ ትፈልጥ እሞ ንሳ ኢለ ሸለል ወላ ተበልክዋ። ኢሂ እሞ ቀኒእኪ ዲኺ ኢላ ንባእሲ ዝደፋፍእ መንፈስ ሰደደትለይ። ኣነ ግን ኣነስ ኣይቀናእኩን፣ ግን ንስኺ ስነ ስርዓት ግበሪ። እቲ ጌርክዮ ዘለኺ ወርቂ ናይ መን ምዃኑ ኣይትፈልጥን ኢኺ። እዛ ኣብ ኢድኪ ጌርክያ ዘለኺ ኣደይ መዘከርታ ኢላ ዝሃበትኒ እያ። ቅድሚ ክንደይ ገብር ቅድሚ በዓል ቤተይ ምዕራፉ ኸኣ ጠፊኣትኒ። ሕጂ ኸኣ ኣብ ኢድኪ ረኺባ ኣለኹ። ካብ ሌባስ ተቐባሊ ሌባ ድበሃል? እስኺ እውን ኮ በዚ ነገር እዚ ክትሕተቲ እኮ ኣለኪ። መን ይሂብኪ? መዓስ ሂብኪ? በልክዋ። እዛ ጓል ግን ሓንቲ ኣፍልጦ ከም ዘይብላ መጺኡ ሓደ እዋን ኣብ ሳሎን ከላ ተዓመቲ ኣዒንትኺ ኢሉ ሳፕራይዝ ከም ዝገበራ እያ ነጊራትኒ። ኣነ በቲ ካልእ ነገር ዋላ እኳ ሸለል ተበልክዋ፣ በዚያ ነገር እዚኣ ግን ሸለል ክብል ኣይክእልን እየ። ምኽንያቱ ኣደይ ካብቲ ዘለዋ ኣዋጺኣ እንኪ እዚኣ መዘከርታይ ግበርያ፣ ብህይወት እንከለኹ ንዓይ ረኣይኒ፣ ብህይወት እንድሕር ዘየለኹ ግን እዚኣ እንዳረኣኺ ዘክርኒ ኢኺ ኢላ መዘከርታ ዝገደፈትለይ፣ ሕጂ ንሳ ጌራታ ክርኢ ንዓይ ከቢድ እዩ። ስለዚ ክኸሳ ኣለኒ ኢለ ቤት ፍርዲ ከይደ ከሰስክዋ፣ ግን ኣይሰለጠንን። እታ ወርቂ እቲኣ መረጋገጺ ክህሉ ኣለዎ፣ ወይ ኣደይ ብህይወት ክትህሉ ኣለዋ፣ ወይ ከኣ ዝኾነ መረጋገጺ ክህልዋ ከም ዘለዎ ነገሩኒ። በዝን ወድን ከምዝን ከኣ ንኹሉ ነገር ኣተራረፍክዎ። ሰብኣየይ ግና ጥዕና ከም ዘይብሉ ሕጂ እየ ፈሊጠ። እቲ ንኣካላትና ዘሕምሞ ሕማም ዘይኮነ፣ እቲ ጥዕና ምስኣንሲ ናይ ኣእምሮ ጥዕና እውን ከም ዘይነበሮ ይርድኣኒ እዩ። እዋይ፣ ከምዚኦም ዝበሉ ሰባት ከኣ ነዊሕ ዕድመስ ዘይወሃቦም። መዓልቲ ከይነውሐ ከሎ ኣነ ምስዛ ጓል እዚኣ ቀልጢፈ ክዕረቕ ኣለኒ። ዋላ እኳ እቲ ወርቂ ኣይትምለሶ፣ ግን ኣነ ሕልናይ፣ ስነ ምግባረይን ኣተዓባብያይን ከምዚ ኣይኮነን። ባእሲ ስቕ ኢሉ ክቕጽል ኣነ ኣይደልን እየ ኢለ ጸዋዕክዋ። ጸዊዐ ኸኣ ይቕሬታ ሓተትክዋ እሞ፣ ኣነን ንስኽን ካብ ሕጂ የሕዋት ኢና። ናይ ክልቴና ልቢ ብሓደ ሰብ ተታሒዙ ጸኒሑ እዩ። ሕጂ ናትኪ ኮነ ናተይ ኣይኮነን እቲ ጌጋ። ብዓቢኡ ናይቲ ብህይወት ዘየለ እዩ። ምዉት ከኣ ኣይክሰስን እዩ ዝበሃል። በቃ ንሱ ሓሊፉ ኣሎ። ንሕና ግና ከመይ ጌርና ነዛ ትመጽእ ዘላ ህይወት ክንሓልፋ ከም ዘለና፣ ደቅና ከመይ ጌርና ከነዕብዮም ኣለና ንሕሰብ ጥራይ፣ ንተሓጋገዝ ኢለ ወርቃዊ ዝኾነ ሓሳባተይ ኣካፈልክዋ። ንሳ እውን ዋላ እኳ ተዘይገደፈቶ እቲ መየጽየጽ ኣበሃህላ ተቐቢላትኒ እያ። ሓዘን ኣብ ርእሲ ሓዘን ተወሲኽኒ፣ ካብዚ ዓዲ እዚ ክወጽእ ኣለኒ ኢለ ሓሰብኩ። ንወደይ እንዳ ኣቦሓጎኡ ገይረ ኣብኡ ቀለቡ ዋላ ባዕለይ ክሰደሉ እየ ብምባል ዝነበረኒ ገንዘብ ጠራኒፈ ኣነ ንሱዳን ወጻኹ። ካብ ሱዳን ከኣ ናብ ስዑዲ ዓረብ ከድኩ። እቲ ጽቡቕ ነገሩ ኣብ ስዑዲ ዓረብ ዝፈልጣ መሓዛ ስለ ዝነበረትኒ ናብራ ክኸብደኒ ኢለ ኣይሓሰብኩን። ልክዕ ምስ ኣተኹ ኣብ ስዑዲ ዓረብ ከኣ ደወልኩላ። ንሳ እውን ኣበይ ቦታ ዓሪፍኪ ኣለኺ ኢላ ሓተተትኒ። ኣነ ኸኣ ስለ ዘይፈልጦ ትኽ ኢለ ናብ ሓደ ሆቴል ኣትየ ኣለኹ ኢለ ሽማ ነገርክዋ። ናይታ ሆቴል ሽማ ምስ ነገርክዋ ኣብኡ መጺኣ በጽሐትኒ እሞ ጽባሕ ተተሓሒዝና ክንከይድ ኢና። ንገዛ ምሳይ ትቕመጢ፣ ከምኡ ኣይሓይሽን? በለትኒ። ኣጸቢቑ ይሓይሽ እምበር። ኣብዚ ዓዲ ደኣ እሞ ኣነ ዘይፈልጦ። ስዑዲ ዓረብ ከም ትፈልጥዮ ብኹንትራት ጥራይ ኢና ንፈልጦ ኔርና። ሕጂ ግን ክተላልይኒ ኢኺ ንስኺ ኢለ ናብ ገዛኣ ንኽኸይድ ከም ዝወሰንኩ ነገርክዋ። ንሳ ንጽባሒቱ መጺኣ ወሰደትኒ። ኣይደንጎየትን። ኩሉ ቦታታት ብመኪና እንዳዛወረት ካብታ ዝኣተኹላ መዓልቲ ከተዛውረኒ፣ እዚ ከምዚ ሽሙ፣ እዚ ከምዚ ሽሙ እንዳበለት ስርሓ በቲ እንዳገበረት በቲ ኸኣ ንዓይ ከተዛውር ግዜኣ ወፈየት። ብዛዕባ ናይ ሰብኣየይ ሰሚዓ ስለ ዝነበረት ከኣ ከተዘክረኒ ስለ ዘይደለየት ብጎቦ ጎቦ እንዳበለት፣ በሊ ኣነ ኸኣ ዘይደወልኩልኪ ምኽንያት ስራሕ ስለ ዝኾንኪ እየ። በቃ ኣይተጠዓዓመንን። ብውሽጠይ ግን እዋይ እንታይ ክትብለኒ እያ እንዳበልኩ እየ እምበር ኣይትሓዝለይ፣ ናይ ሰብኣይኪ ሞት ሰሚዐ እየ በለትኒ። ሕጂ ናብ ድሕሪት ኣይንመለስ። ዝሞተ ሞይቱ እዩ። ስለዚ ንሕና ናይ መጻኢና ጥራይ ንሕሰብ ሕጂ መሓዛይ። ጸገም የብሉን። ኣነ ኸኣ ከምኡ ድሕዝ ሰብ ኣይኮንኩን በልክዋ። ከምዚ ኢለ ኣብ ስዑዲ ዓረብ ን6 ወርሒ ዝኣክል ተቐመጥኩ። ካብኡ ተላሚዳቶ እያ ብምባል እዛ መሓዛይ ገዲፋትኒ ንስራሕ ክትከይድ ጀመረት። ስራሕ ናይ ውልቃ ስለ ዝነበረ ባዕላ ከተስተኻኽሎን ነቶም ሰራሕተኛታት ከኣ መደቦም ከተትሕዞም እያ ዝኸደት። ንዓ ፋኒ ከኣ ኣነ ኣብቲ ኣፍ ደገ ኮፍ መበሊ ስሒበ ኮፍ በልኩ። ንፋስ ጥዑም ስለ ዝነበረ በቃ ንዑ እንዳስተማቐርኩ ከለኹ ግን ሓደ ነገር ኣጋጠመኒ። ንሱ ከኣ ኣነ ናብቲ ናይ መሓዛይ ስራሕ ባዕለይ ዘይከይድ እንታይ ከ ኮፍ ኣባሃለኒ ኢለ ማዕጾይ ዓጻጽየ ተቀያይረ ክዳውንተይ ታክሲ ጸዋዕኩ። ናብታ ታክሲ ደይበ ከኣ ናብ ከምዚ ቦታየ ከይበልክዎ ሱቕ ኢሉ ሒዙኒ ክኸይድ ጀመረ። ኣነ 6 ወርሒ ስለ ዝገበርኩ እቲ መሓዛይ ዘላቶ መንገዲ ስለ ዝፈልጦ ከኣ ኣነ ኣብ ከምዚ ቦታ እየ ከይነገርኩኻ ዲኻ ተበጊሳ ደኣ ኢለ ሓተትክዎ። ንሱ ግን ኣስቀጠ። ዋእ እንታይ ዘጋጥም ዘሎ? ትሰምዓኒ ኣለኻ ሓወይ ኢለ ብዓረብ ተዛረብክዎ። ንሱ ከኣ ስቕ በሊ ሕጂ ዘረባ ዝበሃል ከይሰምዕ ኢሉ ነታ መኪና ሒዝዋ ተመርቀፈ። ናብ ከምዚ ቦታ ውሰደኒ ዝበልክዎ ንዕኡ ሓሊፉ ካልእ መንገድታት ክኸይድ ጀመረ። ኣነ ነቲ ቦታ እቲ ይፈልጦ እየ። ናበይ ግን ወዘን ኣሎ እዚ ሰብ እዚ ኢለ ሱቕ ኢለ ክሪኦ ጀመርኩ። ብድሕሪኡ ግን ክዛረቦ ናብ ከምዚ ውሰደኒ ወይ ከኣ ኡይ ክብል እየ ወይ ክወርድ እየ ባዕለይ ኢለ ከፈራርሖ ጀመርኩ። ንሱ ግን ዝፈርሕ ሰብ ኣይነበረን። እንተ ደሊኺ ውረዲ፣ እንተ ደሊኺ ኣይትውረዲ፣ ኣነ ናብቲ ዝለኣኸኒ ቦታ ከብጽሓኪ እየ ኢሉ ተዛረበኒ። ናብቲ ዝለኣኸኒ መን እዩ ልኢኽካ?" ኢለ ሓተትክዎ። ንሱ፣ "ኣብኡ ምስ በጻሕኺ ክትርእዪ ኢኺ" ኢሉ ተዛረበኒ። ካብቲ ዝነበሮ ፍጥነት መሊሱ ፍጥነት እንዳወሰኸ ናብ ሓደ በረኻ፣ እታ መንገዲ ሃይወይ ብምንባራ ብየማነይን ጸጋመይን በቃ ምድረ በዳ እዩ፣ ሳዕሪ የብሉ፣ ገለ የብሉ፣ ናበይ ይወስደኒ ኣሎ እንዳበልኩ ክሓስብ ከስተንትን ጀመርኩ። ግን ኣውያተይ ኣየቋረጽኩን። ጸፊዑ ኸኣ ገደፈኒ። ብድሕሪኡ ዋላ ሓንቲ ይርድኣንን እዩ። ድሕሪ ዝተወሰነ ሰዓታት ግን ሃለዋተይ ፈሊጠ ምስ ጠመትኩ ጌና ሕጂ እውን ኣብ ጉዕዞ እዩ ዘሎ። ዋእ፣ ናበይ ይመልሰኒ ኣሎ? እዚ ኩሉ ዋጋ ከፊለ መጽየ? እንዳበልኩ ነቲ ካብ ርእሰይ ዝደሚ ዝነበረ ደም ክደርዞ ጀመርኩ። ሃንደበት ነቲ ፍጥነት ናይታ መኪና ቀኒሱ ኸኣ ንየማን ገጹ ተዓጸፈ። በቲ ሓመድ ኣትዩ ኸኣ ንእሽተይ ጉዕዞ ምስ ተጓዕዘ ሓንቲ ጌት ረኣኹ። "ናብዚኣ ኢኺ ሕጂ" በለኒ። እቲ ጌት ኣብ ማእከል እቲ ገዛ ዘይብሉ ከባቢ፣ ከተማ ዘይብሉ ከመይ ገይሩ እዩ ተሰሪቱ ኢለ ብጣዕሚ ተገሪመ። ግን ምግራመይ ብስንባደ እዩ ተዓብሊሉ። ፍርሃት ወረደኒ። እንታይ ክገብር? ኣታ ውይ ኢለ እውን ከስምዕ ኣብ ዘይክእለሉ ቦታ እዩ ኣምጺእኒ እዚ ሰብ እዚ እንዳበልኩ ነቲ ከውርደኒ ኢሉ ዝመጸ ሰብ ክሽንድሖ መመሊሰ እውን "ታሊለይ ግደፈኒ" እየ ክብሎ ዝጀመርኩ። ኣብ መንጎ ኣብ ከምዚ ቅልስ ከለኹ በዚ መጺኦም ዘይበሃሉ እልፊ ግዜ እልፊ ፖላይስ መጹኒ። ኣነ እዚኦም ካብ ኣምላኽ እዮም፣ መላእኽቲ ጥራይ እዮም ክብሎም ዝኽእል ኣብዚ ሕጂ ሰዓታት። ምኽንያቱ ንሶም ተዘይመጹ ነይሮም ህይወተይ ኣብ ሓደጋ ምኣተወት። ቀልጢፎም ከኣ ንዓይ ካብቶም ዝውጥጡኒ ዝነበሩ ኣካላት ሓራ ገበሩኒ። ንዓኣቶም ከኣ ብጥይት ገይሮም ፋሕ ኣበልዎም። ነቶም ክሃድሙ ዘይከኣሉ ንዕኦም ኣሲሮም፣ ነቶም ካልኦት ግን ፖላይስ መደቡሎም። ኣነ ኸኣ እቲ ጌት ናይ እንዳምንታይ እዩ ነይሩ ኢለ ምስ ኣተኹ፣ ሓደ ካብቲ ፖሊስ ከምዚ በለኒ፣ "ዝሓፍተይ፣ ኣምላኽ ኣየድሕንኪ ደኣ እምበር፣ እዞም ሰባት እዚኦም ብጣዕሚ ሓደገኛታት ሰባት እዮም። እዚኦም ኣብዚ ውሽጢ ዘለዉ ትርእዮም ኣለኺ?" ኢሉ ማዕጾ ምስ ከፈቶ፣ ገሊኦም ዓስከሬኖም፣ ገሊኦም ከኣ ክሳዶም ጥራይ በይና ኣብኡ ረኣኹ። ኣነ ኣብ ምንታይ ድዮም ከእትዉኒ ሓሲቦም ኢለ በተን ዝኽእለን ዓረብ ተዛረብክዎ። ንሱ ኸኣ ገሊኦም ኩሊቶም ኣውጺኦም ይሸጥዎም፣ ንገሊኦም ከኣ ልቦም፣ ሓንጎሎም ኣውጺኦም ዝሸጡ ኣካላት እዮም። ኣምላኽ ካብዚ ይትሪፍኪ፣ ንኣምላኽኪ መስግኒ። ንዓና ኸኣ ብሰንክኺ ነዞም ሰባት እዚኦም ከም ንሕዞም ኮይንና ኣለና። ኣምላኽ ይመስገን ኢሉ ብዓረብ ተዛረበኒ። ካብታ እዋን እቲኣ ምስ መሓዛይ ክወጽእ፣ ምስ መሓዛይ ከኣ ክኣቱ ጀመርኩ። ምሳኣ ኸኣ ስራሕ ስለ ዝጀመርኩ፣ በቃ ንሳ ተብጽሓኒ፣ ንሳ ኸኣ ትመልሰኒ እያ ዝነበረት። ገንዘበይ ምስ ኣከብኩ ኸኣ ልክዕ ከም ናታ መኪና ገዚኤ ክመላለስ ጀመርኩ። ብጣዕሚ እንዳፍርሓትኒ እታ ዓዲ፣ ግን ኣዝየ ኸኣ ፈተኽዋ። ናይ ስራሕ ቦታ ዕድል ከኣ ረኺበ፣ ናተይ ትካል ከም ናይ መሓዛይ ገበርኩ። ኣምላኽ ኣቕኒዕለይ ከኣ ኢምፖርት ኤንድ ኤክስፖርት እናሰራሕኩ ገንዘብ ኣከብኩሞ፣ ብፕሮሰስ ኣነ ንኣሜሪካ ከድኩ። ኣብ ኣሜሪካ እውን ናይ ስራሕ ደገ ተኸፊትለይ ጽቡቕ ስራሕ ይሰርሕ ኣለኹ። ስለዚ ኣሓተይ፣ ኣነ ሓንቲ ምኽሪ እያ ዘላትኒ። ካብ ህይወተይ ልክዕ ካብቲ ክትሰምዖ ዝጸናሕክን ዛንታ ከይወጻኹ ሓንቲ ምኽሪ ክገድፈልክን። ሓደ ሓደ እዋን ምርባሽ እዩ ዝመስለና። ሰብኡትና ካብ ስራሕ ክመጹ ከለዉ ኣበይ ከም ዝቐነዩ፣ ኣበይ ከም ዝወዓሉ ከይሓተትና፣ በቃ ኣይ ደሓን ዝነገርስስ እዝስ ኣይፈትዎን እዩ ብምባል ክንደይ ሳዕ ኢና ሸለል ኢልና ዘለና። ኣብ ሓዳር እዚ ከምዚ ዓይነት ነገራት ኣይሰርሕን እዩ። ልብኻ ሕርኽርኽ እንዳበለካ ኣበይ ከም ዝቐነየ፣ እንታይ ክገብር ከም ዝቐነየ ልብኻ እንዳነገረካ፣ ግደፍዎ እሞ እቲ ሕጊ፣ ሕልናና እንዳነገረና ነዚ ነገር እዚ ሱቕ ኢልና ሓቒፍናዮ ኣይንጽናሕ። ንረጋግጾ። ከም ምርግጋጽ ገይሩ ዝሓይሽ ነገር የለን። ሰብኡትክን ብህይወት ዘለዉ እሞ ኸኣ ብኸምዚ ነገራት ኣሸጊሮምኽን ንዘለዉ ሰባት ከኣ ሓንቲ ነገር ክመኽረክን እደሊ። እንታይ ከም ዝስምዓኪ፣ ስለምንታይ ትጉድኢ ከም ዘለኽን ክትብልዮ እትደልዪ ኩሉ ከይነባዕኪ ክትነግርዮ ፈትኒ። ኣብ ክንዲ ምንባዕ፣ ኣብ ክንዲ ምሕዛን፣ ከመይ ከም ዝስምዓኪ ንምግላጽ ቃላት ተጠቀሚ። ምስኡ ተዘራረቢ። ክዛረብ ኢሉ ኣፉ ምስ ከፈተ ግን ጽን ኢልኪ ስምዕዮ ኢኺ። ሓደራኺ። ከምዚ ኮይኑ ምስማዕ እንተ ኣቢኪ፣ ንኣሕዋተይ ከኣ ምስማዕ እንድሕር ኣብያትኩም፣ ሓደ ሰብ ክጠልመካ ከሎ ነጸብራቕ ባህርያቱ እምበር ናትካ ከም ዘይኮነ ተረድኢ ኢኺ። ጽን ኢልኩም ስለ ዝሰማዕኩምኒ የቐንየለይ።